ዕዙዝ ሰላምታና ተቐበሉ። ናይዚ ሰዓት ቀጥታዊ ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ 13 ጥሪ ምሸት ዝተዳለወ ዜና ሒዘልኩም ቀሪበ ዘለኹ ሳምሶን ሃይለ። ቀንዲ ነጥብታት ዜና እንሆ። ሚኒስትሪ ዕዮን ማሕበራዊ ድሕነትን ብልዕሊ 4 ሚልዮን ናቕፋ ኣለይቲ ዘኽታማትን ስንኩላንን ቆልዑ ኣጣይሱ። ኣብ ፎሮ ብርሰት ኣግራብ ንምግታእ ሓያል ጻዕሪ ይካየድ ኣሎ። ኣብ ንኡስ ዞባ ናቕፋ ዝርከብ ዓዳዊ ሕዛእቲ ጽቡቕ ይስስን ከም ዘሎ ነበርቲ ገሊጾም። ኣብ ምብራቕ ኣፍሪቃ ተወሳኺ ሓደጋ ወራር ኣንበጣ ክስዕብ ከም ዝኽእል ተኣሚቱ። ኣሜሪካ ኣብ ልዕሊ ዝተወሰነ ምህርቲ ኤውሮጳዊ ሕብረት ዝወሰነቶ ወሰኽ ቀረጽ ካብ ሎሚ 13 ጥሪ ተግባራዊ ኮይኑ። እስራኤል ኣብ ሶርያ ብዘካየደቶ መጥቃዕቲ ኣየር ልዕሊ 20 ሰባት ተቐቲሎም። ሚኒስትሪ ዕዮን ማሕበራዊ ድሕነትን ብልዕሊ 4 ሚልዮን ናቕፋ ዘኽታማትን ስንኩላንን ቆልዑ ንዝኣለያ ስድራ ቤታት ኣጣይሱ። ወኪል ኤሪና ኣብ ዞባ ማእከል ቢንያም ፍስሓጽዮን ዘዳለዎ ጸብጻብ ዳናይት ገብረሂወት ክተቕርቦ እያ። ሚኒስትሪ ዕዮን ማሕበራዊ ድሕነትን ኣብ 2020 ብሃገር ደረጃ ብ4.2 ሚልዮን ናቕፋ ንዘኽታማትን ስንኩላን ቆልዑን ንዝኣልያ ስድራ ቤታት ከከም ዝመረጽኦ ብጥሪት፣ ንኡስ ንግዲ፣ ሕርሻን ካልእን ከም ዘጣየሰ ኣብቲ ሚኒስትሪ ክኢላ ድሕነት ቆልዑን ስድራ ቤትን ኣቶ ዮናስ ኣርኣያ ምስ ኤሪና ኣብ ዘካየዶ ቃለ መሕትት ሓቢሩ። ጨንፈር ድሕነት ቆልዑን ስድራ ቤትን ክልተ ወይ ሓደ ካብ ወለዶም ንዝመትዎም እሞ ምስ ኣለይቲ ንዝነብሩ ቆልዑ፣ ስንኩላን ቆልዑ ንዝኣልያ ስድራ ቤታት፣ ከምኡውን ጽጉማት ደቂ ኣንስትዮ ንዘመሓድረአን ስድራ ቤታት ኣተኩሮ ሂቡ ከም ዝሰርሕ ዝጠቐሰ ኣቶ ዮናስ፣ ኣብ ዝሓለፈ ዓመት ልዕሊ 1000 ቆልዑ ንዝኣልያ ልዕሊ 400 ስድራ ቤታት በዚ ኣገባብ ከም ዘጣየሰ፣ እቶም ልዕሊ 75 ሚእታዊት ካብኦም ድማ ድሮ ምንጪ ቁጠባዊ እቶት ብምውሓስ መነባብሮኦም ከም እተመሓየሸ ገሊጹ። ኣብቲ ዝሓለፈ ዓመት ብድምሩ ን419 ስድራ ቤታት፣ ስድራ ቤት ክብሎ ከሎ ን419 ስድራ ቤታት ኣብዚ ክንጠቕሶ ዝጸናሕና ስንኩላን ቆልዑ ዝኣልያ፣ ዘኽታማት ቆልዑ ዝኣልያ፣ ብደቂ ኣንስትዮ ዝመሓደራ ስድራ ቤታት 419 እየን ተጣይሰን። እዚ ብቆልዑ ክረአ ከሎ ክንደይ ቆልዑ ዝጥርንፋ እንተኢልና እውን ኣስታት 1700 ቆልዑ እዩ ዝጥርንፋ ስድራ ቤታት። እቲ ዝተገብረለን ወጻኢታት ድማ 4.2 ሚልዮን ወጻኢ ብምግባር ኩለን ተጣይሰን። ኣብቲ ናይ ምጥያስ መስርሕ ዝኣትዋ ስድራ ቤታት ብኮሚተታት ዝተመመያ እየን ዝበለ ኣቶ ዮናስ፣ እቲ ዝግበረለን ደገፍ ንሓዋሩ ምንጪ ኣታዊ ዘውሕስን ካብ ተጸባይነት ሓራ ዝገብርን ክኸውን ስለ ዝግባእ ኣቐዲሙ መጽናዕቲ ከም ዝካየደሉ ኣነጺሩ። እተን ስድራ ቤታት ንምምማየን ወይ እውን ናተን ቀዳምነት ንምስራዕ ብኮሚተታት ዝተሓዛ ኣሎ። ብምምሕዳር፣ ሚኒስትሪ ዕዮን ማሕበራዊ ድሕነትን፣ ሃማደኤ፣ ሚኒስትሪ ሕርሻ፣ ዝተፈላለያ ሚኒስትሪታት ዝምልከተን ዝሳተፍኦ ኮሚተ ሃልዩ፣ እታ ኮሚተ እያ መምያ ናይ ጽጉም ጽጉም መምያ ቀዳምነት ሂባ ከም ዝጣየሳ ትገብር ማለት እዩ። ጨንፈር ድሕነት ቆልዑን ስድራ ቤትን ብዘይካቲ ንዘኽታማትን ጽጉማት ስድራ ቤታትን ዝገብሮ ናይ ምጥያስ መደብ፣ ነፍሲ ወከፎም ወርሓዊ 600 ናቕፋ ዝኽፈሉ ልዕሊ 800 ምስ ኤችኣይቪ ዝነብሩ ቆልዑ እውን ከም ዝናቢ ዝጠቐሰ ኣቶ ዮናስ፣ ኣብ 2020 ነዚ ዕላማ እዚ ብጠቕላላ 3.2 ሚልዮን ናቕፋ ወጻኢታት ከም እተገብረ ኣነጺሩ። ኣብ መወዳእታ፣ ዘኽታማት ቆልዑ ብዘይካቲ ንመነባብሮኦም ዘድልዮም ሓገዝ፣ መሰረታዊ ናይ መንነት ሕቶኦም ክምለስ ስለ ዘለዎ፣ ምስ ናይ ቀረባ ቤተሰቦም ተጸንቢሮም ክነብሩ ከም ዝግባእ ዘዘኻኸረ ኣቶ ዮናስ፣ ስድራ ቤታት ነዚ ንምትግባር ሕልናዊ ግዴታ ከም ዘለወን ክፈልጣ፣ ሚኒስትሪ ዕዮን ማሕበራዊ ድሕነትን ድማ ዝግበአን ሓገዝ ከም ዝገብረለን ኣነጺሩ። ምስ ዝኽትምና ተኣሳሲሩ ክበሃል ዝኽእል፣ ዝኾነ ሰብ ዝብላዕ ዝስተ ጥራሕ ዘይኮነ፣ እቲ ቀንዲ ዘድልዮ ናይ መንነት ሕቶ ኣገዳሲ እዩ ዝኸውን። ስለዚ ኣብቲ ሕብረተሰብ ዝኽትምና ከጋጥም ከሎ፣ ስድራ ቤታት ክሞቱ ከለዉ፣ ቆልዑ ብዘይ ኣላዪ ክተርፉ ከለዉ፣ ዝሕብሕብ ስድራ ቤት ክኸውን ኣለዎ፣ ሓላፍነት ክወስደሉ ክኽእል ኣለዎ። ሓወቦ፣ ሓትኖ፣ ኣሞ ዝተፈላለየ ዝምድና ዘለዎ፣ ዋላ ርሕቕ ዝበለ ዝምድና ዘለዎ ሓላፍነት ወሲዱ ክሕዞም ክኽእል ኣለዎ። ምስ ዝጽግሞ ድማ ምስ ምምሕዳራት ምርድዳእ ብምግባር በዚ ንድግፎ መንገዲ ክኸይድ ክኽእል ኣለዎ እምበር፣ ናብ ትካላት ናይ መንግስቲ ቆልዓ ክእለ ኢልካ ክትሕዞ ነቲ ቆልዓ ዘርብሕ ኣይኮነን፣ ንመጻኢ ናይቲ ቆልዓ እውን ሓጋዚ ኣይኮነን። ስለዚ እቲ ሕብረተሰብ ነዚ ተረዲኡ፣ ካብ ስድራ ቤቱ ዝውለዱ ዝዘኽተሙ ቆልዑ ክሕግዝ ክኽእል ኣለዎ። ብርሰት ኣግራብ ንምግታእ በብኸባቢኡ ዝካየድ ጻዕሪ እኳ እንተሎ፣ እቲ ተግባር ግና ተገቲኡ ክበሃል ኣይከኣልን። ኣብ ዝሓለፈ መዓልታት ኣብ ንኡስ ዞባ ፎሮ ዝተራእየ ብርሰት ናይዚ ኣብነት እዩ። ወኪል ኤሪና ጀማል ምዕተልከ ንዝለኣኾ ጸብጻብ ኣዜብ ብርሃነ። ኣብ ንኡስ ዞባ ፎሮ ብርሰት ኣግራብ ንምግታእ ኮም ዝሰረቱ ሓያል ጻዕርታት ይካየድ ከም ዘሎ ምኽትል ሓላፊ በዓል መዚ ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ኣብራር ሳልሕ ገሊጹ። ምስ ኤሪና ኣብ ዝገበሮ ቃለ መሕተት ኣቶ ኣብራር፣ ብርሰት ኣግራብ ንምግታእ ኣብ ኩለን ምምሕዳራት ከባቢ ካብ ህዝቢ ዝተዋጽኡ ካብ 10 ክሳብ 15 ኣቦ ገረብ ተመዚዞም ክነጥፉ ብምጅማሮም፣ እቲ ክወርድ ዝጸንሐ ሃስያ መግትኢ እኳ እንተተገብረሉ፣ ሙሉእ ብሙሉእ ንምውጋዱ ግና ገና ዕቱብን ውሁድን ስራሕ የድሊ ከም ዘሎ ኣረዲኡ። ናብ 10 ጥሪ 2021 ኣብ ዘውግሐ ለይቲ፣ ካብ ከባቢታት ማሕፊደ ዝተቖርጸ ኣግራብ ብኣግማል ናብ ሓውሲ ከተማ ፎሮ ክኣቱ ኣብ ዝፈተነሉ፣ ብምትሕብባር ኣባላት በዓል መዚ ኣግራብን እንስሳ ዘገዳምን ካልኦት ኣካላትን ከም ተታሕዘ፣ ኣብ ተመሳሳሊ ዕለት እውን ኣብ ሩባ ሓዳስን ሮብሮብያን ዝፈሓመ ኣስታት 23 ኩንታል ፈሓም ኣብ ገለል ዒንደ ኣብ ትሕቲ ቁጽጽር ከም ዝኣተወ ዝሓበረ ኣቶ ኣብራር፣ ሕጊ ጥሒሶም ነቲ ተግባር ንዝፈጸሙ ስጉምቲ ከም እተወስደሎም ኣብሪሁ። ዝካየድ ጎስጓሳት ኣብ ምብራህ ንቕሓት ህዝቢ ዓቢ ኣስተዋጽኦ ይገብር ከም ዘሎ ጠቒሱ ድማ፣ ብርሰት ኣግራብ ንምግታእ በብኸባቢኡ ዝሰላሰል ዘሎ ንጥፈታት፣ ከምኡውን ዝካየድ ወፈራታት ምዕቃብ ማይን ሓመድን ናቱ መርኣያ ከም ዝኾነ ብምግላጽ፣ ሓሓሊፉ ዝረአ ብርሰት ኣግራብ ደው ንኽብል ተሳትፎ ኮም ክዓዝዝ ጸዊዑ። ምኽትል ሓላፊ በዓል መዚ ኣግራብን እንስሳ ዘገዳምን ኣብ ንኡስ ዞባ ፎሮ ኣቶ ኣብራር ሳልሕ ኣብ መወዳእታ፣ ዓበይቲ ኣግራብ ንምስሳን ዝኣረጉ ንምትካእን ኣብ ደናድሎ፣ ድንጉለ፣ ጊርጋሮ፣ ኡምለ፣ ሰርደር፣ ዑመር ቃብራን ወፈራታት ምግራብ ከም እተኻየደን እቲ ፈልስታት ጽቡቕ ከም ዝጸደቐን ብምጥቃስ፣ ንዝበለጸ ውጽኢት ኣመሓደርቲ ከባቢ ብዝለዓለ ክሰርሕሉ ተላብዩ። ኣብ ንኡስ ዞባ ናቕፋ ምምሕዳራት ከባቢ ባቅላ፣ ማሬት፣ እንድላልን ፊደልፐን ዝርከብ ዓዳዊ ህዛእቲ ኣብ ጽቡቕ ኩነታት ከም ዝርከብ ኤሪና ዝተወከሰቶም ነበርቲ ገሊጾም። ንሳቶም ኣብ ዝሃብዎ ርእይቶ፣ ኣብቲ ሕዛእቲ ዝርከብ መበቆላዊ ኣግራብ ከም ጽሕዲ፣ ኣውሊዕ፣ ታህሰስ፣ ዒቃን ካልኦትን ብኮም ብዝግበረሉ ሓለዋን ክሊማ እቲ ከባብን ተሓጊዙ ኣብ ምርጋእ ኣከባብን ምውሓስ መግቢ ጥሪትን ዓቢ ኣስተዋጽኦ ይገብር ከም ዘሎ ኣብሪሆም። እዚ ከምዚ ኢሉ እንከሎ፣ ኣብ ፊደልፐ ኣብ 4 ኪሎ ሜተር ዝተዘርግሐ ተኽሊ ዒቃ፣ በለስ፣ ኣውሊዕ፣ ኒምን በርበረ ጸሊምን ብጨንፈር ሚኒስትሪ ሕርሻን ምምሕዳር ንኡስ ዞባን ክንክን ይግበረሉ ከም ዘሎ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ንኤሪና ኣብ ዝሃቦ ሓበሬታ፣ ካብ ዋንጫ ክሳብ ፊደልፐ የማናይ ወገን ድፋዓት ግንባር ናቕፋ ዝርከብ ሕሩም ሕዛእቲ ኣገዳስነቱ ልዑል ምዃኑ ብምሕባር፣ ንምስሳኑ ብዕቱብ ይስራሕ ከም ዘሎ ገሊጹ። ኣብ ኮማዊ ሆስፒታል ዕዲ ንኡስ ዞባ ማእከል ደንካልያ ዝተጀመረ ኣገልግሎት ሕክምና ስኒ ካብ ሃልክን ወጻኢታትን ኣገላጊሉ መስተርሆ ከም ዝፈጠረሎም ነበርቲ ገሊጾም። ቅድሚ ሎሚ ንሕክምና ስኒ ናብ ዓሰብ ክጓዓዙ ይግደዱ ምንባሮም ዝጠቐሱ እቶም ወሃብቲ ርእይቶ፣ እቲ ኣገልግሎት ኣብ ኮማዊ ሆስፒታል ዕዲ ካብ ዝጅምር ግን ብቐረባ ይጥቀሙ ምህላዎም ኣብሪሆም። ኣብ ከባቢኦም ዝርከባ ትካላት ጥዕና ዝህብኦ ኣገልግሎት እናሰፍሐን እናማዕበለን ብምምጽኡ፣ ናብ ካልእ ከባቢታት ዝገብርዎ ዝነበሩ ጉዕዞ ከም ዝተረፈ ብምሕባር ድማ፣ ሕጽረታተን ንምምላእ ካብኦም ዝሕተት ኣበርክቶ ከም ዝገብሩ ኣረጋጊጾም። ኣብ ኮማዊ ሆስፒታል ዕዲ ክኢላ ሕክምና ስኒ ነርስ ቶማስ ዑቕባ ሚካኤል ኣብ ዝሃቦ ሓበሬታ፣ ሚኒስትሪ ጥዕና፣ ትካላት ጥዕና ብክኢላዊ ዓቕምን መሳርሕታትን ንኽዓብያን ንኽምዕብላን ክገብሮ ብዝጸንሐን ዘሎን ጻዕሪ፣ ህዝቢ ካብ ከባቢኡ ከይረሓቐ ተጠቃሚ ዝተማልአ ኣገልግሎታት ይኸውን ከም ዘሎ ብምግላጽ፣ ኣብቲ ኮማዊ ሆስፒታል ክወሃብ ጀሚሩ ዘሎ ኣገልግሎት ሕክምና ስኒ መርኣያ ናቱ ምዃኑ ኣነጺሩ። ነበርቲ ንኡስ ዞባ ማእከል ደንካልያ ጥራይ ዘይኮኑ፣ ካብ ንኡስ ዞባ ኣርዓታ ዝመጹ ዜጋታት እውን ተጠቀምቲ ናይቲ ኮማዊ ሆስፒታል ዕዲ ተጀሚሩ ዘሎ ኣገልግሎት ሕክምና ስኒ ኮይኖም ምህላዎም ብምጥቃስ ድማ፣ ዜጋታት ጽሬት ኣፎምን ኣስናኖምን ክከታተሉን ክዕቅቡን፣ ከምኡውን ጠንቂ ምብልሻው ስኒ ካብ ዝኾኑ ተግባራት ክቑጠቡ ኣዘኻኺሩ። ኣብ ዞባ ሰሜናዊ ቀይሕ ባሕሪ ኣብ ልግሲ ደም ብሓፈሻ፣ ወለንታዊ ልግሲ ደም ድማ ብፍላይ ዝጸንሐ ንቕሓት ክብ እናበለ ብምምጽኡ፣ መጠን ዝልገስ ደም ክብ ከም ዝበለ ኣባላት ሃገራዊ ባንክ ደም ኤርትራ ገሊጾም። ንሳቶም ኣብ ከተማ ባጽዕ ዝነጥፉ ሰራሕተኛታት ትካላት መንግስቲ ደም ኣብ ዝለገስሉ ንኤሪና ኣብ ዝሃብዎ ሓበሬታ፣ ብዝካየድ ጎስጓሳት ኣገዳስነት ልግሲ ደም ኣብ ዜጋታት ብፍላይ ድማ ኣብ መንእሰያት እናሰረጸ ብምምጽኡ ኣብ ስርሖም ኣድማዒ ኣበርክቶ ይገብር ከም ዘሎ ሓቢሮም። ንቕሓት ኣብ ገጠራትን ከተማታትን ዝነብር ህዝቢ ኣብ ኣገዳስነት ልግሲ ደም ልዑል ምዃኑ ዝጠቅስ ጨንፈር ማሕበር ወለንታውያን ለገስቲ ደም ኣብ ዞባ ሰሜናዊ ቀይሕ ባሕሪ፣ ሰራሕተኛታት ከተማ ባጽዕን ጊንዳዕን ዝለገስዎ ኣስታት 900 ከረጺት ደም ናይዚ መርኣያ ከም ዝኾነ ኣፍሊጡ። ለገስቲ ኣብ ዝሃብዎ ርእይቶ፣ ምስ ምሉእ ጥዕናኻ ከለኻ እትልግሶ ደም ኣብ ምድሓን ህይወት ውጹዕ ወገንካ ወሳኒ ምዃኑ ብምጥቃስ፣ ዜጋታት ከም ባህሊ ከስርጽዎ ተላብዮም። ድሕሪ እዚ ሓጻር መሰጋገሪ፣ ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ትቅጽሉ ደጊምና ብኽብሪ ንዕድም። ካብ ሰሜናዊ ኬንያን ደቡባዊ ኢትዮጵያን ዝተበገሰ ሓድሽ ዕስለ ኣንበጣ ናብ ሰፊሕ ክፋል ዞባ ምብራቕ ኣፍሪቃ ብምስጋም፣ ኣብ ሕርሻዊ እቶት ዕንወት ከየውረደ ኣብ ቁጽጽር ንምእታው ቅልጡፍን ዝተወሃሃደን ስጉምቲ ክውሰድ ዓለማዊ ውድብ መግብን ሕርሻን ማለት ፋኦ ጸዊዑ። ዛጊት ወራር ዕስለ ኣንበጣ ኣብ ኣርባዕተ ኣውራጃታት ኬንያ ማለት ዋጂር፣ ጋሪሳ፣ ማርሳቢትን ኢሲዮሎን ተኸሲቱ ከም ዘሎ ዝሓበረ እቲ ውድብ፣ ኣብ ደቡባዊ ምብራቕን ገማግምን እታ ሃገር እውን ዕስለታት ኩብኩብታ ይረአ ከም ዘሎ ኣረዲኡ። እቲ ተኸሲቱ ዘሎ ዕስለ ካብ ኬንያ ሓሊፉ ናብ ታንዛንያ፣ ደቡብ ሱዳንን ዩጋንዳን ገጹ ክሳግም ልዑል ተኽእሎ ከም ዘሎ ዝገለጸ እቲ ኣህጉራዊ ውድብ፣ ድሮ ብ8 ጥሪ ኣብ ሰሜናዊ ምብራቕ ታንዛንያ ዝተቐላቐለ ኣንበጣ ከም ዘሎ ሓቢሩ። ኣብ 2020 ናብ ዞባ ምብራቕ ኣፍሪቃ ዝተኸስተ ተኸታታሊ ወራራት ዕስለ ኣንበጣ ኣብ ልዕሊ ሕርሻዊ እቶት ከቢድ ዕንወት ከም ዘውረደ ዝጠቐሰ ፋኦ፣ ሃገራት እቲ ዞባ ነዚ ሓድሽ ስግኣት ንምግታእ ምክትታለን ክሕይላን ቅልጡፍን ዝተወሃሃደን ስጉምቲ ክወስዳን ጸዊዑ ኣሎ። ኣብ ኤርትራ ኣብ ራብዓይ ርብዒ 2020 ዝተኸስተ ካብ ጎረባብቲ ሃገራት ዝሳገመ ወራር ዕስለ ኣንበጣ ብዝተኻየደ ዝተወሃሃደ ናይ ምንጻግ መድሃኒት ስራሓት ኣብ ኣእካልን ሓምላይ ሽፋንን ዝጥቀስ ዕንወት ከየውረደ ኣብ ትሕቲ ቁጽጽር ምእታዉ ይዝከር። ኣሜሪካ ብጉዳይ ድጎማ ኩባንያ ነፈርቲ ኤርባስ ኣብ ልዕሊ ዝተወሰነ ምህርቲ ኤውሮጳዊ ሕብረት ዝወሰነቶ ተወሳኺ ቀረጽ ካብ ሎሚ 13 ጥሪ ተግባራዊ ከም ዝኾነ ሓቢራ። ብመሰረት እቲ ሓበሬታ፣ መንግስቲ ኣሜሪካ ኣብ ልዕሊ ፍርያት ነቢትን ንምስራሕ ነፈርቲ ዘገልግል ኣቕሑን ወሰኽ ቀረጽ ከም ዝገበረ ተፈሊጡ። እቲ ስጉምቲ መልሰ ግብሪ ናይቲ ኤውሮጳዊ ሕብረት ብጉዳይ ድጎማ ኩባንያ ነፈርቲ ቦይንግ ኣብ ልዕሊ ኣሜሪካ ዝወሰዶ ተመሳሳሊ ስጉምቲ ምዃኑ ተሓቢሩ። ነዚ ሓድሽ ስጉምቲ ዝኾነነ ኤውሮጳዊ ሕብረት ተመጣጣኒ ዝበሎ ተወሳኺ መልሰ ግብሪ ክህብ ከም ዝኽእል፣ በዚ ድማ ንግዳዊ ዘይምቅዳው ክልቲኦም ወገናት መሊሱ ከይሽክሕክር ከም ዘስግእ ክኢላታት ይገልጹ። ኣሜሪካ ኣቐዲማ ኣብ ልዕሊ እታው ፍርያት ሓጺንን ኣሉሚንዩምን ናይ ገለ ሃገራት ኤውሮጳ ወሰኽ ቀረጽ ከም ዝገበረት ኣይርሳዕን። ኣሜሪካን ኤውሮጳዊ ሕብረትን ብጉዳይ ድጎማ ኩባንያታት ቦይንግን ኤርባስን ንልዕሊ 16 ዓመታት ዝቐጸለ ዘይምቅዳው ከም ዘለዎም ጸብጻባት ይጠቕሱ። እስራኤል ትማሊ 12 ጥሪ ኣብ ምብራቓዊ ሸነኽ ሶርያ ብዘካየደቶ መጥቃዕቲ ኣየር ወተሃደራት ሶርያ ዝርከብዎም ልዕሊ 20 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ገሊጹ። እታ ሃገር ኣብ ልዕሊ ወተሃደራዊ ዒላማታት ሶርያ ብውሕዱ 18 ደብዳብ ከም ዘካየደት ዝሓበራ ማዕከናት ዜና፣ ብሰንኩ ኣስታት 30 ከም ዝቖሰሉን ከቢድ ንዋታዊ ክሳራ ከም ዝወረደን ኣፍሊጠን። እቲ መጥቃዕቲ ከም እተፈጸመ ዝገለጸ መንግስቲ ሶርያ ግና፣ ብዛዕባ ዝወረደ ሰብኣውን ንዋታውን ክሳራታት ዝሃቦ ሓበሬታ የለን። እዚ ናይ ትማሊ መጥቃዕቲ፣ እስራኤል ድሕሪ 2018 ኣብ ልዕሊ ወተሃደራዊ ዒላማታት ሶርያ ካብ ዘካየደቶ መጥቃዕትታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። እስራኤል ኣብ ቀዳማይ ሰሙን ናይዚ ሒዝናዮ ዘለና ወርሒ ኣብ ልዕሊ ዒላማታት ሶርያ ብዘካየደቶ ደብዳብ ሰብኣውን ንዋታውን ክሳራታት ከም ዝወረደ ዝፍለጥ እዩ። ኣብ ደቡብ ኮርያ ብሰንኪ ለበዳ ኮሮና ቫይረስ መጠን ሽቕለት ኣልቦነት ኣብዚ ዓመት እዚ ናብ ልዕሊ 5 ሚእታዊት ክብ ክብል ከም ዝኽእል ክኢላታት እታ ሃገር ኣሚቶም። እቲ ተርእዮ ኣብ ውሽጢ ዝሓለፈ 21 ዓመታት ኣብታ ሃገር ካብ ዘጋጠመ ተመሳሳሊ ክስተት ዝኸፍአ ምዃኑ እዮም ጸብጻባት ስነ ቁጠባ ዝሕብሩ። ብመሰረቶም ጸብጻባት ኣብ 2020 መጠን ሸቕለት ኣልቦነት ኣብታ ሃገር ልዕሊ 4 ሚእታዊት ከም ዝነበረ፣ ለበዳ ኮሮና ቫይረስ ንምግታእ ብዝውሰድ ዘሎ ስጉምትታት ድማ እቲ ኣሃዝ እናወሰኸ ይመጽእ ከም ዘሎ ተፈሊጡ። መንግስቲ ደቡብ ኮርያ ብሰንኪ እቲ ለበዳ ንዝሰዓበ ማሕበረ ቁጠባዊ ጸገማት ንምቅላል ኣብ ዝሓለፈ ዓመት ልዕሊ 280 ቢልዮን ዶላር እኳ እንተሰልዐ፣ ኣብ ምቅላል ሸቕለት ኣልቦነት ዝጥቀስ ተራ ከም ዘይተጻወተ ይግለጽ። ፕረዚደንት ሃገር ሙን ጃይ ኢን ንዜጋታት ንምድጋፍ ተወሳኺ ቢልዮናት ዶላር ክስላዕ ምዃኑ እዩ ዝሕብር ዘሎ። ኣብ ኤስያ ራብዓይ ዝዓበየ ቁጠባ እትውንን ደቡብ ኮርያ፣ ቁጠባኣ ብሰንኪ ኮሮና ቫይረስ ብኸቢድ ከም እተሃስየ ክኢላታት ክጠቕሱ ጸኒሖም እዮም። መንግስቲ ማሌዥያ እናዛየደ ዝመጽእ ዘሎ ለበዳ ኮቪድ-19 ብዝፈጠሮ ስግኣት፣ ኣብ ዝሓለፈ 50 ዓመታት ንፈለማ እዋን ህጹጽ ናይ እዋን ሓደጋ ድንጋገ ክእውጅ ከም ዘገደዶ ተገሊጹ። ንጉስ ኣልሱልጣን ዓብዱላህ ትማሊ 12 ጥሪ ብመንግስቲ እታ ሃገር ንዝቐረበ ንድፊ መኸተ ኮቪድ-19 ድሕሪ ምጽዳቑ፣ እቲ ኣዋጅ ክሳብ ምጅማር ዝመጽእ ወርሒ ነሓሰ ጸኒዑ ክቕጽል ምዃኑ ኣፍሊጡ ኣሎ። በዚ መሰረት፣ ዝኾነ ፖለቲካዊ ይኹን ማሕበራዊ ንጥፈታት እታ ሃገር ናብ ካልእ እዋን ከም እተሰጋገረ መንግስቲ ማሌዥያ ኣፍሊጡ። ኣብ ማሌዥያ ልዕሊ 141 ሽሕ ብኮሮና ቫይረስ ክልከፉ እንከለዉ፣ ኣስታት 600 ድማ ሞይቶም። እዚ ከምዚ ኢሉ እንከሎ፣ መንግስቲ ደቡብ ኣፍሪቃዊት ሃገር ማላዊ ብኣሰካፊ ደረጃ ዛይዱ ንዘሎ ለበዳ ኮቪድ-19 ንምቁጽጻር፣ ትማሊ 12 ጥሪ ህጹጽ ናይ እዋን ሓደጋ ድንጋገ ኣዊጁ። ፕረዚደንት ላዛሮስ ቻክዌራ ኣብ ዝሃቦ መግለጺ፣ ሚኒስተር መጓዓዝያን ሚኒስተር ውሽጣዊ ጉዳያትን በቲ ቫይረስ ተለኺፎም ህይወቶም ከም ዝሰኣኑ ብምጥቃስ፣ እቲ ለበዳ ኣብዚ እዋን እዚ ኣብ ዝለዓለ ደረጃ ዕንወት በጺሑ ከም ዝርከብ ኣፍሊጡ። ብዘይካዚ፣ ያሎ ኣባላት ካቢነን ኣካየድቲ መንግስታውያን ትካላትን ብኮቪድ-19 ተለኺፎም ኣብ ትካላት ጥዕና ተዓቒቦም ከም ዘለዉ መንግስቲ ማላዊ ገሊጹ ኣሎ። ኣብታ ሃገር ጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 9000 ክኸውን ከሎ፣ 235 ድማ ሞይቶም። ኣብ ማላዊ ካብ ዝተመዝገበ መልከፍቲ ኮቪድ-19 እቲ 30 ሚእታዊት ኣብ ዝሓለፈ ክልተ ሳምንቲ ዝተመዝገበ ምዃኑ እዮም ጸብጻባት ጥዕና ዝሕብሩ። ኤውሮጳዊ ሕብረት ነታ ኣሜሪካን ቻይናን ኣብ ጠፈራዊ ቴክኖሎጂ ብሓፈሻ፣ ኣብ ቴክኖሎጂ ምውንጫፍ መንኮርኮራት ድማ ብፍላይ ኣጥርየንኦ ዘለዋ ገስጋስ ዝዳረግ ዓቕሚ ንምድላብ ዘኽእል ስትራተጂ ክሕንጽጽ ምዃኑ ኣፍሊጡ። ኣብ ዝሓለፈ 10 ዓመታት እቲ ሕብረት ምስ ኣሜሪካን ሩስያን ብምልፋን ንዘለዎ ኢንዱስትሪ ጠፈራዊ ምርምር ከማዕብል፣ ናይ ገዛእ ርእሱ መወንጨፊ ሮኬታት ከምኡውን ዘመናዊ ቴክኖሎጂ ክተኣታትን እኳ እንተበቕዐ፣ ኣብዚ እዋን በተን መወዳድርቱ ዝበሃላ ሃገራት ተጠርዩ ንዘሎ ዓቕሚ ግን ዝዳረግ ከም ዘይኮነ ዝሓበረ ኮሚሽን ኤውሮጳ፣ ነቲ ዕላማ ንምውቃዕ ዘኽእል ደፋርን ኣድማዕን ክብል ዝጠቐሶ ስትራተጂ ክሕንጸጽ ምዃኑ ገሊጹ። ብመሰረት እቲ ውጥን፣ ኮሚሽን ኤውሮጳ ናይ ገዛእ ርእሱ ናውትን መደበራትን ንምውናን ሓባራዊ መርሓ ጎደና ንምንዳፍ፣ ኣብ ዝመጽእ ኣዋርሕ ኣብቲ ዓውዲ ናይ ዝነጥፉ ኣካላት ኪዳን ከበጋግስ ምዃኑ ኣሚቱ። እቲ ኪዳን ኣብቲ ዓውዲ ብዝነጥፋ ኢንዱስትሪታት፣ ኣባል ሃገራት ኤውሮጳዊ ሕብረት፣ ሰብ መዚ ኤውሮጳዊ ሕብረትን ወኪል ጠፈር ኤውሮጳን ካልኦት ኣካላትን ከም ዝቐውም ድማ ሓቢሮም። ብኣሜሪካዊ ብሕታዊ ኩባንያ ስፔስ ኤክስ ዝማዕበለ ብተደጋጋሚ ኣብ ኣገልግሎት ዝውዕል መወንጨፊ ሮኬት ተጠቒምካ ዝተገብረ ዕዉት ምውንጫፍ ሰብ ዝሓዘለ መንኮርኮር፣ ከምኡውን ቻይና ኣብ ርሑቕ ክፋል ወርሒ ሰብ ኣልቦ መንኮርኮር ከተዕልብን ቅምሶ ኣኻውሕ ወርሒ ከተምጽእን ምኽኣላ፣ ገለ ካብቲ ኤውሮጳዊ ሕብረት ኣብቲ ዓውዲ ክኣቱ ዝደፋፍኦ ዘሎ ምዃኑ እዮም ክኢላታት እቲ ዓውዲ ዝገልጹ። ኤውሮጳዊ ሕብረት ካብ 2014 ክሳብ 2020 ንጠፈራዊ ምርምር ዝውዕል 12 ቢልዮን ዩሮ ባጀት ሰሊዑ ክሰርሕ ምጽንሑ ዝሕብሩ ጸብጻባት፣ ካብ 2021 ክሳብ 2027 ኣብቲ ጽላት ንዝግበር ወፍሪ ንምድጋፍ ናይ 15 ቢልዮን ዩሮ ባጀት ሰሊዑ ከም ዘሎ እዩ ዝሕበር። ናይ መወዳእታ ዜና። ኣብ ደሞክራሲያዊት ሪፓብሊክ ኮንጎ ኣብ ምግዕዓዝ ህዝብን ንብረትን እትነጥፍ ጃልባ ዛጊት ጠንቁ ብዘይተነጸረ ሓደጋ ብምጥሓላ ብውሕዱ 25 ሰባት ሞይቶም ክኾኑ ከም ዝኽእሉ ተጋዊሑ። ድሕሪ እቲ ዝሓለፈ ዓርቢ 8 ጥሪ ዘጋጠመ ሓደጋ ብዝተኻየደ ናይ ምድሓን ህይወት ስራሓት ሬሳ ሽዱሽተ ግዳያት ክርከብ እንከሎ ካልኦት 19 ሰባት ደሃዮም ጠፊኡ ከም ዘሎ ዝገለጹ ሰብ መዚ እታ ሃገር 237 ሰባት ግን ብህይወት ከም ዝሰረሩ ገሊጾም። ጠንቂ ናይቲ ሓደጋ ልዕሊ ዓቐን ዝኾነ ጽዕነት ምዃኑ እዮም ናይ ዓይኒ መሰኻኽር ዝሕብሩ። ኣብ ዲሞክራሲያዊት ሪፓብሊክ ኮንጎ ጥጡሕን ተኣማንን ዝኾነ ትሕተ ቅርጺ መጓዓዝያ ምድሪ ብዘይምህላው ብውሕስነት ዘይብለን ጀላቡ ኣብ ወሓይዝን ኣፍላግን ዝግበር መጓዓዝያ እቲ ቀንዲ ህዝቢ ዝጥቀመሉ ምዃኑ ይግለጽ። ብሰንኪ ዘይብቕዓት ጀላቡ ልዕሊ ዓቐን ጽዕነትን ካልእ ሓደጋታትን ድማ ዓመታዊ ህይወት ዓሰርተታት ሰባት ከም ዝጠፍእ ዝፍለጥ እዩ። ዝኸበርኩም ተዓዘብትና ዜና ፈጺምና ኣሎና። ብሩኽ ለይቲ።